በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ስድራ ልዑል አምላኽ ደቂ አዱና ቅድስት ድንግል ማርያም ደቂ አስራት ቃል ኪዳን ፈተውቲ ጻድቃን ሰማዕታት ብስም ልዑል አምላኽ ሰላም ይብለኩም ኣለኹ። ከመይ ውዒልኩም ከመይ ቀኒኹም? አሜን። ከም ኃጢአትናን በደልናን በዝሒ ዘይኾነስ ከም ሰናይነቱን ምሕረቱን ናብዚ ጊዜ እዚ ድማ ዘብጽሕና አምላኽ አቦታትና ስሙ ዝተመሰገነ ይኹን። ስም ንጽህትን ቅድስትን አዶ ቅዱሳን ድንግል ማርያም ንዘላለም ይመስገን። ስለዚ ብመሰረት ሰናይ ድሌት አምላኽና ሎሚ ንመሃሮ ኣብ ሰሙን ሕማማት ንጽልዮም ጸሎታት ኣለዉ፣ ዘንጽልዮም ጸሎታትም ኣለዉ። ሎሚ ብሕፅር ዝበለ ከም ሰናይ ፍቓድ አምላኽና ንምንታይ ከም ንጽልን ከም ዘይንጽልን ክንመሃር ኢና። ስለዚ ዝምህረናን እግዚአብሔር እዩ፣ ዝምዕደና አምላኽ እዩ፣ ዝግስጸናም አምላኽ እዩ። ኣብ መንጎና ተረኺቡ ነቲ ዝጐደለ መሊኡ ነቲ ጌጋ ዕርዩ ክምህረናን ክመኽረናን ሰናይ ፍቓድ ይኹነልና። ናይ ኣዶና ንጽህ ንጹሃን ቅድስቲ ቅዱሳን ኣደና ቅድስቲ ድንግል ማርያም ኣማላድነታን ኩሉ በረከታን ኣብ ልዕሊ ኩላትና ይኹን። ስለዚ ናብ ትምህርትና ክናቱ ከለና ኣብዚ ናይ ዓብዪ ጾም ወቕቲ እንጽልዮ ጸሎት ኣሎ፣ ዘይንጽልዮ ጸሎት እውን ኣሎ። ነዚ ቅድሚ ምርኣይና ግን ሕማማት እንታይ ማለት እዩ? ዓብዪ ጾም እንታይ ማለት እዩ? እንታይ እዩ ክንሓስቦ ዘለና? ነዚ ድማ ብሕፅር ዝበለ ክንርእዮ ኢና። ስለዚ ሰሙን ሕማማት እንታይ ማለት እዩ ክንብል ከለና ብመሰረት ቅድስቲ ቤተ ክርስቲያን ቅድሚ ፋሲካ ዘሎ ሰሙን ሕማማት ብምባል ይፍለጥ። ሕማማት እንታይ ማለት እዩ ክንብል ከለና ሕማማት ዝብል ቃል ካብ ሃመ ታመመ ዝብል ናይ ገዝ ቃል ዝመጸ ኮይኑ ትርጉሙ ድማ መከራን ሕማምን ጎይታና ኢየሱስ ክርስቶስ ዝዝከረሉ ሰሙን ማለት እዩ። ስለዚ ኣብ ሰሙን ሕማማት እንታይ ኢና ንሓስብ ክንብል ከለና ብዛዕባ ሰለስተ ቀንዲ ነገራት ንሓስብ። እቲ ቀዳማይ መከራን ሞትን ጎይታናን መድሓንትናን ኢየሱስ ክርስቶስ እዩ። እቲ ካልኣይ ካብ ኣዳም ክሳብ ጎይታና መድሓንትና ኢየሱስ ክርስቶስ ዝነበራ ነፍሳት ኣብ ሲኦል ዘሕለፎ 5500 ዓመታት መከራ መዘከርታ ስለልኾነ ናይቲ 5500 ዓመታት መከራን ኩነኔን ንሓስብ። ሳልሳይ ድማ ብዛዕባ ናይ ገዛ ርእስና ኃጢአት በደልን እንሓስበሉ ሰሙን እዩ። ንጎይታና ንኃጢአትናን በደልናን ይቕረ ክብለልና ንልምኖ። ስለዚ ኣብ ሰሙን ሕማማት ነዘን ሰለስተ ቀንዲ ነገራት ንሓስብ ማለት እዩ። ስለምንታይ እዚ ሰሙን ስቃይ ቅዱስ ሰሙን ተባሂሉ ይጽዋዕ? እዚ ሰሙን እዚ ቅዱስ ሰሙን ተባሂሉ ይጽዋዕ። ኣብዚ ሰሙን ንሕድሕድ መዓልቲ ምእንትቲ ፍጹም ፍቕሪ ዝተኸፈለ መስዋዕቲ ድሕንነት ደቂ ሰባት ድሕንነት ዓለም ጎይታናን መድሓኒትናን ምእንታናን መስቀል ሞት ብምእዛዝ ነፍሱ መስዋዕቲ ስለ ዘገበረልና እዚ ሰሙን ቅዱስ ሰሙን ተባሂሉ ይጽዋዕ። ብተወሳኺ እዚ ሰሙን እዚ ናይ መወዳእታ ሰሙን እውን ይበሃል። ንምንታይ እዚ ሰሙን ናይ መወዳእታ ሰሙን ተባሂሉ እንተኢልና ጎይታና መድሓኒትናን ኢየሱስ ክርስቶስ ኣብዛ ዓለም እዚኣ ዝፈጸሞ ኩሉ ናይ ኣብነታዊ ስራሓት መዛዘሚት ስለ ዝኾነት ናይ መወዳእታ ሰሙን ተባሂላ ትጽዋዕ። ኣብዚ ፍሉይ ሰሙን ካህናትን ምእመናትን ወጋሕታ ወይ ንግሆ ሰዓት 3 ቀትሪ ሰዓት 6 ድሕሪ ቀትሪ ወይ 9 ሰዓት ሰርኪ ወይ ምሸት ናብ ቅድስቲ ቤተ ክርስቲያን ብምኻድ ካብ ቅዱሳት መጻሕፍቲ ስቕለት ጎይታና ኢየሱስ ክርስቶስ ዝዝከር ምዕራፍ የንብቡን ይጽልዩን ሞቱን ትንሣኤውን ይዝክሩ ማለት እዩ። እዚ ማለት ኣብዚ ሰሙን ናይ ጎይታና ሕማም ስቕለቱን ክዝከር ከሎ ዝጽለዩ ጸሎታት ኣለዉ። ዝጽለዩ ጸሎታት ከምኡውን ንግዚኡ ዘዕርፉ ጸሎታት ኣለዉ። እዚኣቶም እንታይ ምዃኖም ኣሕፅር ኣቢልና ክንርኢና። ከም ዝፍለጥ ኣብዚ ዓብዪ ጾም ናይ ጎይታና ስቃይ መከራ ይዝከር እምበር ናይ ካልኦት ቅዱሳን በዓላት ንሓስበሉ ግዜ ኣይኮነን። ምኽንያቱ በዓሎም ካብ ጎይታና ሕማም፣ ካብ ጎይታና መከራ፣ ካብ ጎይታና ስቃይ እና ካብቲ ምእንቲ ደቂ ሰባት ዝኸፈሎ መስዋዕቲ ኣይበልፅን እዩ። ስለዚ ኣብዚ ናይ ሕማማት ጾም ይቕረ ንሕና እቶም ኣብ ኣጸደ ነፍሲ ዘለው ቅዱሳን እንትኾነውን ብዛዕባ መከራ ጎይታ ይሓስቡ እምበር ናይ ገዛ ርእሶም ክብሪ ዝደልየሉ
እዋን ኣይኮነን። ኣየኑ ሚና ንጽሊ ክንብል ከለና ውዳሴ ማርያም፣ መዝሙረ ዳዊት፣ ሰይፈ ስላሴ፣ ሰይፈ መለኮት ኣርጋን፣ ሰኔ ጎለጎታ፣ ትምህርተ ቡሃት፣ ድርሳነ ማያዊ፣ ድርሳነ መድኃኔ ዓለም ከምኡውን ካልኦት መጻሕፍቲ ይንበቡ። ሓደ ሓደ ግን ውዳሴ ማርያምን መዝሙረ ዳዊትን ጥራይ እዮም ዝጽለዩ ክብሉ ንሰምዕ። ነገር ግና ከዚ ዝጠቐስናዮ መጻሕፍቲ ኩሎም ይጽለዩ እዮም። ምኽንያቱ ስለ ጐይታና ሕማምን መከራን ሞት ግርፋትን ስቓይን ዘሕስቡና ስለ ዝኾኑ ማለት እዩ። ኣየኖት እዮም ዘይጽለዩ ክንብል ከለና ድማ ብርግጽ ኣብዚ ናይ ሰሙን ጊዜ ዘይጽለዩ ጸሎት እዮም ማለት ዘይኾነስ ኣብዚ ሰሙን ሕማማት ስርዓት ዘየካትቶም ጸሎታት ኣለዉ። እቲ ስርዓት ንባዕሉ ኣየጠቓልሎምን እዩ። ንኣብነት መልካ ማርያምን መልካ ኢየሱስን ኣይጸለዩን። እዚ ኣብዚ ናይ ሕማማት ሰሙን ብማሕበር ወይ ኣብ ኣደባባይ ኣይጸለዩን። ግን ድማ ብግብረ ሕማማት ኣባ ዘዩርጊስ ዝበጽሖም ግብረ ሕማማት ብመዝሙር ይጽለእ። እዚ ድማ መከራ ጐይታ ብዝምልከት ስለ ዝስማዕማዕ እዩ። ብሓፈሻ ምስ መከራን ቃንዛን ጐይታና ዝተኣሳሰር እንተኾይኑ ይጽለእ። መልካ ኢየሱስ ሰላም ለትንሣኤከ ሰላም ለዕርገትከ ዝብሉ ሰላምታታትን ምስጋናታትን ኣለውዎ። ስለዚ ክሳብ ዓርቢ ናይ ጐይታና ዕርገትና ትንሣኤ ዘይኾነስ ናይ ጐይታና ሕማም መከራን ቃንዛን ስለ ንሓስብ እዚ መልካ ኢየሱስ ኣይጽለየን ወይም ንግዚኡ ጠጠው ይብል። ኣብዚ ክነስተውዕሎ ዝግባእ ሓደ ሰብ ብውልቃይ ክጽልይ እየ እንተበለ ሓጢአት ኣይኾነን። እንተኾነ ግን ብዛዕባ ጐይታ ሕማም ዘሕስቡና ጸሎታት ተዘንብብ ወይ ተዝጽሊ ዝሐሸ እዩ። ኣብዚ ሰሙን ሕማማት ካብ ዘይጠቓለሉ ጸሎታት ሓደ መልካ ኢየሱስን መልካ ማርያምን እዮም። ብተወሳኺ ድማ ኣብ ሰሙን ሕማማት ናይ መላእኽትን ቅዱሳትን ገድሊ ኣይንበቡን ማለት እዩ። እንተተጸልዩ ግን ሓጢአት ኣይኮነን። ነገር ግና ብዛዕባ ቅዱሳት መላእኽቲ ቅዱሳት ኣቦታትን ኣዴታትን ብድርሳኖም ብመልክዖም እንሓስበሉ ጊዜ ስለ ዘይኾነ እዩ። ግን ድማ ብግብረ ሕማማት ድርሳነ ዮሐንስ ኣፈወርቅን ድርሳነ ስምዖን ዝዓብድን ይንበቡ። ብዛዕባ ስቓይን መከራን ጐይታና ዘተሓሳስቡ ስለ ዝኾኑ ከም ዝፍለጥ ኣብዚ እዋን እዚ ዓበይቲ በዓላት ብስግደት እዮም ዝዝከሩ። ምኽንያቱ ካብ ስቓይ ጐይታና መከራ ጐይታናን ካብ መግረፍቲን ስለ ዘይበልጹ። ከም ዝፍለጥ 5 በዓላት ኣለዉ። ብወገን መላእኽቲ ወርሒ ቅዱስ ሚካኤል ኣብ መበል 12፣ ብወገን ሰብ ኣዴና ቅድስት ድንግል ማርያም ዕለት 21፣ ካብ ኣጋእዝተ ዓለም ቅድስት ስላሴ ድማ ብዕለት 29፣ ከምኡውን ቀዳምን ሰንበትን። ኣብዚ እዋን እዚ ቀዳምን ሰንበትን ኣይውዕሉን እዮም። እንተኾነ ግና እተን ሰለስተ መበል 12፣ 21፣ 29 ይስገዶ ኣይስገድን ኣብ ዝብል ክትዓይትተው እወ ይስገድ ብስግደት ተሓሲቦም ይውዕሉ። ብዛዕባ መከራን መግረፍትን ጐይታና እንሓስበሉ እዋን ስለ ዝኾነ እቲ ስግደት ይፍጸም። ኣየናይ ዓይነት ስግዳን ኢና ነቕርብ እንተኢልና ድማ ሰጊድ ዝበሃል ዓይነት ኣሰጋግዳ እዩ። ከም ዝፍለጥ 3 ዓይነታት ኣሰጋግዳ ኣለዉ። ኣድንኖ፣ ኣስተብርኮን ሰጊድን ንብሎም። ኣድንኖ ጎንበስ ዓይነት ስግዳን እዩ። እዚ ድማ ብኻልእ ኣዘራርባ ኣእዳው ምልዓል ማለት እዩ። ኣስተብርኮ ድማ ብብርኪና ተንበርኪኽና ብግንባርና ንመሬት ዘይንትንክፈሉ ዓይነት ስግደት እዩ። እቲ ሰጊድ እንብሎ ዓይነት ስግደት ድማ ተንበርኪኽና ብግንባርና መሬት እናተንከፍና እናወደቕና እናተልዓልና እንሰግዶ ዓይነት ስግደት እዩ። ስለዚ ኣብዚ ናይ ሕማማት ጊዜ ዝኾነ ዓይነት በዓላት ይኹን ሰጊድ ብዝበሃል ስግደት ክንሰግድ ኢና። እዚ ኣጸቢቕና ክንፈልጦ የድልየና። ምኽንያቱ በዓላት ቅዱሳት እንተበልና በዓላት ቅዱሳት ካብ መከራን መግረፍትን ጐይታና ስለ ዘይዓብዩ ማለት እዩ። ስለዚ መጽሓፍቲ ጸሎት ክነልዕል ከለና መከራን መግረፍትን ጐይታና ዘዘኻኽረና ጸሎት ኢና ክንጽሊ ዝግባእ። ቀንዲ ዕላማ ጸሎት ኣብ ጊዜ ሕማማት ኣብ ቤተ ክርስቲያን ዝንበብ ጸሎት ንምርዳእ
ነቲ ዝንበብ ጸሎት ብነፍስና ንምርዳእ እዩ። ምጽላይ ጥራይ ዘይኮነ ነቶም ዝንበቡ መጽሓፍቲ ብነፍስና እናዳመጽና ንጎይታና ንኽንሓስብ እዩ። እዚ እዩ ድማ እቲ ቀንዲ ዕላማ። ክንሓስበሉ ዝግባእ እቲ እኩይ ዲያብሎስ ኣብ ሰብ እናሓደረ ኣጉል ናይ ቤተ ክርስቲያን ጠበቓና መሰለ ካብ ጸሎት ሕማማት ከየዘናግዐና ክንጥንቀቕ ይግባእ። ምኽንያቱ ብዙሓት ሰባት ኣየናይ ክጽለዩን ኣየናይ ዘይጽለዩን ኢሎም ስለ ዝደናገሩ ፍልልዩ ስለ ዘይፈልጡ ኣይፋል እዛ ጸሎት እዚኣ እንተጸልየ ሓጢአት እንተኾይናኸ ኣብዚ ጉዳይ እዚ ክሳብ ዝኣቱ ፈጺመ እንተዘይጸልየኸ ኢሎም ፈጺሞም ዘይጽልዩ ሰባት ኣለዉ። ከምዚ ኢሎም ክሓስቡ እቲ እኩይ ዲያብሎስ ትኹረቶም ዘዘናግዖም ሰባት ኣለዉ። ስለዚ ክንጥንቀቕን ክንርድኦን የድልየና። ኣብዚ ሰሙን ብጸሎትን ልመናን ክንሕይል ይግባእ። ኣብዚ ዓብዪ ጾም ዝሰነፍና ሰባት ሕዚ ኣበርቲዕና ክንቃለስ ኣለና። ይትረፍ ኸይጸለና እንዳጸለናለ ፈተናናን ጸበባናን ንፈልጦ ኢና። ስለዚ እዚ ይጽለ እዚ ኣይጽለን ብምባል ካብ ሕይወት ጸሎት ኸይንወፅእ ክንጥንቀቕ ይግባእ። ዲያብሎስ ሸይጣን ከየዘናግዐና ክንጥንቀቕ ይግባእ። ኣብዚ ናይ ጸሎት ጊዜ ሕማም ጎይታን መከራን ዝጠቕሱ መጻሕፍትን ዝያዳ ክንጽሊ ይግባእ። እዚ ማለት ግን ካልኦት መጻሕፍቲ ጸሎትን ተጸሊኻ ሓጢአት ይኸውን ማለት ኣይኾነን። ሽግር ወይ ነውሪ እዩ ማለትም ኣይኾነን። ግና ናይ ጎይታና ሕማም ብምዝካር ሕማማትን ስቓይን ጎይታ ዘዘኻኽሩና መጻሕፍቲ ንጸሊ እዩ ብሓጺሩ። ኣብዚ ሰሙን ሕማማት እመቤትና ቅድስት ድንግል ማርያም ብሰንኪ ወዳ ብዙሕ መከራ በጺሕዋ እዩ እሞ ጎይታ እውን ብስጋኣ ተሰቒሉ እዩ እሞ ኣብ ውዳሴ ማርያም፣ ኣብ ኣርጋን፣ ኣብ ሰኔ ጎልጎታ ከምኡውን ኣብ ካልኦት መጻሕፍቲ ክነመስግና ይግባእ። ኣብ ኣጋዝተ ዓለም ቅድስት ሥላሴ ድማ ብሰይፈ ሥላሴ ክነመስግኖም ይግባእ። ጎይታና እውን ብሰይፈ መለኮት ብውዳሴ ኣምላኽ ብመዝሙረ ዳዊትን ብድርሳኑን ክነመስግኖ ይግባእ እምበር ብሰንኪ ሕማማት ካብ ጸሎት ክንርሕቕ የብልናን። ነዚ ጉዳይ ብደንቢ ክነስምረሉ ይግባእ። ስለዚ ኣብ ጊዜ ሕማማት እንጽልዮም ጸሎታት ኣለዉ፣ ንግዚኡ ዘይድለዩ እውን ኣለዉ። ነዞም ሕጂ ዝጠቐስናዮም ጸሎት ኣብ ጉባኤ ወይ ኣብ ኣደባባይ ኣይንጽልዮምን ኢና። እንተኾነ ግና ኣይፋለን ክጽልእ እየ ኢሉ ብብሕቲ ዝጽሊ ሰብ ሓጢአት ኣይፍጽምን እዩ። ስለዚ ነዚ ኣጸቢቕኻ ምፍላጥ የለ። ስለዚ እቲ ዝተምሃርናዮ ነቶም ዘይተምሃሩ ኣሕዋትና ክንምህሮም ኣለና። ምኽንያቱ ዝተምሃርናዮ እንተነምህር ዝፈለጥናዮ እንተነፍልጥ ነርና ማህተም ኣብ ክሳዱ ኣሲሩ ናብ ካልእ ትካላት ዝኸይድ ሰብ የመሃለውን። ስለ ዘይነምህር ዝፈለጥናዮ ስለ ዘይነፍልጥ ብዙሓት ኣሕዋትና ናሓትናን ይስሕቱ ስለ ዘለዉ ነቶም ዝጠፍኡ ንምምላስ ድማ ሕጂ ዝተምሃርናዮን ንመጻእ ንምሃሩን ናይ ቤተ ክርስቲያን ትምህርቲ ክንምህር የድሊ። ነዚ ክንገብር ኣምላኽና መድሓኒትና ኢየሱስ ክርስቶስ ንኹላትና ይሓግዘና። ምናልባት ሎሚ ናብዛ መንፈሳዊ ቻናል ዝመጻኹም ሰባት እንተሃሊኹም ቅድሚ ሕጂ ዝተምሃርናዮን ካብ ሕጂ ንምሃሮን መንፈሳዊ ትምህርትታት ክበጽሐኩም እንተደሊኹም ሳብስክራይብ ክትገብሩ ደወል ምልክት ክትገብሩን ይግባእ። እግዚአብሔር ኣምላኽ ክሳብ ሕጂ ዘምሃረናን ዝገሰጸናን ናይ ኣቦታትና ኣምላኽ ስሙ ዝተመሰገነ ይኹን። ወስብሓት ለእግዚአብሔር።